سلام تخطاتل سماي درتنا بعد حنصاهم حجها ستيل اب دروباك كالاي كفال إنا نقبرو زلنا فيديوهات تفلالي خون خلي زي أجن أبت ما أخل كتما كمي مسل رأيهم نقد حزل لنا هنا معلش زي ما أخل كتما نيدرو باكي نالبات كال بزت مسيهم زبل حسب من فتاش مالتي زي يمان نازل ملكات ندرعنا فيت نازل ترافيك لا تسمع معنا ويا رجال دحلنا استنكينا مالتي سبب زبالته خوينو قدامنت نتي قديمو زاتو نغون خلينا نخلينا حلفنا تخوينو قاسينا حلفنا ويا رجال كنحلو لنا بزي بيماننا مولو امغلو سلازلو مالتي እዚ ቀሲና ቆድሕ ንብልና ኣብቲ የማን ወገን ተዚያ ወል ሓንቲ እዚ ሃሊኻ ንሄርና ንኸይድ ማለት እዚ ኣብ ኖርማል ጊዜ ኣጋር ኣለዎ ስለዚ ክትጥንቀቕ ማለት አንደበት ማርሻ ቤት ዝወርዱ ወይ ከዓ ዝሰግሩ ክትጥንቀቕ ሆይረ ረገል እንዳሓለና ሕጂውን ቀሲና ዳዲ ሃሊፍ ጠቢቅና ንሓልፍ ማለት قاسينا رجال دحلنا كله دحيتنا ون بتعامل دارانا من تفينون نحس كلنا كل جزينا دحيتنا زمت زلوا بنحلوهم كلنا እዚያ ኣብታ ቀዳመይቲ ቪዲዮ ብላዕል ደይብና ያለና ካብዚያን ከተማ ተመሪስና ድማ ካልእ ቪዲዮ ተሎ ካልእ ቦታ ክንድህስሲና ማለት እዩ እንጂ ኣብታ ልክዕ ጎደናና ዘለና ዝመፀናላ ምምላሳኻ ከምዚኣ ትመስል ማለት እዩ للي يقولون في بيمان زلوا ملكات طايرينا في أنغولات نالبات كلها وتخل كم زال مينان تدا بارك جير الله هينو مهاب قال مينان مكينا من ستلو قدام ندنا تقال مينان زلوا نقول لنا معلش من هاتو تعقفات بدأت أسأل مكينا كل مينان سلا زلوا معلش لازم مثلا مكينا حالفنا لنا معلش أجار من الوقت كي ودكو وكياتونا تعمنا تتكانا نستوعنا كذا لنا أبزو بزح أنغولتات يلن سلازي يتمار شابي دترينا يا مولو انت خوينو كسابني وحجي مولو يزولو سلازي أنغولو خولو أيكيلي مالك تقوريتون تدا تسرقيا عينة تسليم نغر إناغا زيادة نبتسرقيا خينة برد تتشفينو بتعمي أشقاريب دنكس بمبال زيادة مستوعب جيزي ومستوعب معدل مثل مالتي لك عكابزيان نتساقام تطوينا لنا هذه كوبلستون على سلسي كاسينا بيمان نون دكانات سلسلو كاسينا نحلفو لنا يمان نازلو دكان ما تكروكل مالتي يمان نها بوزح باركين بوتات አለው ካለ ስለዚህ نحنا አብሰርገን ሐልፋለና ማለት ከመና በተክሲያን አላ ፊት ላይ ጸጋም አለ ሐጅ ማለት ማን የማን ተወለና ፊትና ናይት ለዚህ የማን ከና አው በድምጣና ይታ ቀዳሜታ አንጎሊና ዘለና ሐጅ ለዚህ የማን ትራይን አውጥላለና ማለት هو الرجل دارعنا دعم سبب سأنقولاتي نكسي الناس لنا غير كل جزء بزي أدفانتج علينا سلزي نقل 100 نجاريت دارع خطري محاجم أبتعجي كرمين أنترينا أنقول الرأينا له سلزبتي هو الرجل مسرد يمان نارينا حالف مانتي
ምልክታት ኣብ ናይ ፎሸሽ ባያሎ የማንና ኩሉ ግዜ ንርኢ ኣለና እዚ ኣንጎሎ ብዝሓዝናላ ኩሉ እቲ ብየማን ዘሎ ምልክታት ቀልጢፍና ንሪኦ ኣለና ሕሹዕ ቀሲና ናብ ናህርናን ናብ ከባቢናን ምስተውዓል ጥራይ ንኣቱ ማለት እዩ ፊትና ሕጂ ንኣብነት 4 ኣላ ማዕዶ ኢኻ ትሪኦ ዘለካ ማለት እዩ ስለዚ ምናልባት ቀሲልካ ተጠዊኻ ኮንካ ቀልጢፍካ ኸ ናብ 4 ትመፅእ እናዝሓልካ እንዳቐያየርካ ጊር ትወፅእ ኣለካ ማለት እዩ ስለዚ እንዳተጠወኻ በቲ ሓደ ኢድካ በቲ ሓደ ከዓ ማርሽ ምቕያር ንለምድ ንክእል ኣለና ኣውቶማት ተኾይኑ ግን ነዳዲ ትፍኑ ወይ ፍሬኖ ትሕዝ ነዳዲ ከዓ ትውስኽ ጥራይ ማለት እዩ ቤት ትምህርቲ ይብል ኣሎ ቅድሜና ናይ ተምሃሮ ምልክታት መጠንቀቕታ 4 ስፒድ ስቲል ዘ ሴም ዝሓለፍ ናይ ተሪእኹሞ ሕጂ ካብ ናይ ፓርኪንግ ቦታ ዓይነት እዩ ዝወፅእ ነይሩ እቲ ምልክታት ናቱ ኸ እንታይ ነይሩ ዋላ እቲ ፓርኪንግ ተዘሪእኹሞ ልክዕ ኣብቲ ኣንጎሎ እቲ ናይ ጊቭ ወይ ሳይን ወይ ቢከፕሊክት ብናቱ ነይሩ ማለት እዩ ትራፊክ ስታሽን የማን ኣሎ ማለት ነው የማን ተጠዊና ቀልጢፍና ፀጋም ንሕዝ ፀጋም ሒዝና ቅድሜና ዝመፃ ንሕልፈን ምክንያቱ የማን ናይ እንደኾነ ኣሳተን በዛ ፀላም ንኣብነት የማን እንትወኸልና የማንና ስለትኾን ብገይሩ ረገድ ንዓ ንሕልፋ ንሕና ናብቲ ትራፊክ ስታሽን ንኣቱ ስለዚ ኪዊ ዘሎ ቅድሚኡ ድሕሪኡ ዘሎ እቲ ህንፃ ናይ ትራፊክ ስታሽን ሕጂ ክራየና ይጅምር ኣሎ ማለት እዩ ናብኡ ንኣቱ ማለት እዩ ክንኣቱ ከለና ኣገዳሲ ከምቲ ዓንቶ እዩ ዝበልናዮ ተቐዳሜቲ ገዲፍና ብተን ካልአይቲ ወይ ሳልሰይቲ ፓርኪንግ ዋን ወይ ፓርኪንግ ቱ ዘለዋ ኣበን ክንኣቱልና ማለት እዩ መምህር ተዳ ፍሉይ ነገር ኢልናኻ በቲ መምህር ዝበለና ንኣቱ ወይ ፈታኒ ዝበለና ንኣቱ ማለት እዩ ስለዚ ምልክታትና የማን ጌርና ቀዲምና ልክዕ የማን ንሕዝ ቀልጢፍና ንጥወ ናሃርና ተቆጣጢርና ስለዚ ኣብዚኣ ወይ በዛ ፀጋም ፓርኪንግ ዋን ወይ ካብ በታ ፓርኪንግ ቱ ድሕረወይቲ ንኣቱ ማለት እዩ ኣብዚ ሽዑ መሪፅና ቦታ ወይ ከምቲ ነፃ ዘለዎ ቦታ ርኢና ፓርክ ንገብር ማለት እዩ ስለዚ ናይ ድሮባክ ናይ ከተማ ቱርካ ከምዚኣ ትመስል ፅቡቅ ምድላዋት ሳብስክራይብ ምግባር ኣይትረስዑ ላይክ ግበርዎ ቪድዮታት ወይ ሼር ግበርዎ ናብ ካልኦት ዘድልዮም ሰባት